سلام فاميلي انتاينا نسمع زلنا خالد وين نقرب ابزي تذكروا فيديو ستحزن مستمص عرف وين غلغله دغبرا كم تحاده حج من قطاري وصراحه نرخينا له مسبراتيو مسبوصوتو شاهدا سدي حنتي صبوت ولعه سمع ولا سلام تزرغحو خلي كن دحا انتي غبرت صح سمع نغركم غني بايدو سمع بعد Und gut. Was passiert? Benzix ist klar und jetzt war heute. زيومن كالوتنا زمدبزي كنكتاتلينا. تجيبو لبزت أمي حيالي غير مخي سرحني حلمي زي تدق مخي شكورينا حلف عديلوكي كل بلكينا عين عاي سالي ولنتن مساخز زورا بتصبقاتن عاتي خلن نجرا صحاي كل خدو كواخبتي وزا تعليلن نسن ونمرتا سلام فاميلي مجمرتا غنا انكو على سامي رياكت يوتيوب شانل بسلام نصا قوم فاميلي كل يدلي كلكم سبسكرايبنا لايك سلت غور لكم كولبي بتعمي لمسجن سبسكرايبنا لايك لي غوركم سبسكرايب بنغار لايك بنغار لوز شانل زي تدمروا يخم كليفتو داي لا فيديوهاتنا نواصل نعبلنا حنا جوخان تعوق بحري نعبلنا حبه فحفح زبل فغري فغري وسيركا فغري من سلي اما مغني ياكل مقراري ايش فاميلي بتفلا ما بدينا نجمر لنا سناي مكتتال لا زغير مسجن تاع صبابي بك ايمت كنخدع واي ما ترى ساعتنا زياده وما فهمتيناتك خمس فهمتك تلعب قصك بيبي كده إنها لها نموت مرزل نمثل؟ لا فهمتيناتك أموت تقربك أنا أخي بطعمي ودش يمكن لا يتقربك أنا أخي غيرك اللي تقولها لا يجي كان أنا حنت حتى راحتك عشان لا عطاني أنا ما حق عليه خطر لك إيه سلام عليك تدعي بعدوني أنت ما لك تجاوب تقول تدعي بعدوني إيه كان محجي ميلي يموت عليه لو ما خا بس عندك بخير لا بكوي بكينيو منقص سماي ورثه بهالك تسحق وانت لعبي حدا ما تسكم لسه كان عندكم لسه كان انا حتى حدا مسعبر اللي جارش اكيد يا شلا طعهم لي خونه كقدم ترغاغيصي سنقطل على قتل فيديونا بيتسب تي كرو حفور رزين مكحلو لنيتلو منغستنا نغدفنا زي وكلنا يقول عسراحيو تسريحي زلو منغستنا نزي فيديو قدحو نابيتي بود طابا زلاخو القسب ناب حقي كقربو يغبا هو حج كقربو يغبا إذا ما نتكا أول سعيد نود طابا لذهب أول سعيد أكن محقق قرب يغبا الحق من نسلو كويس مسلم ما عادي سمعوا ده حتى تا كويس نحنا إرتراوين كندي دقو مابزي كمزي زبلو سدرو ما كون دالو زيتا اسرو زبل دنقرنا رأس محدار مالك وا نسوم دادك قناعات انديم እግዚአብሔር ኮምጌራ ያዋርደምን ኑፊ አቦ ሰውዩ አዲን ታላ ድማ ኮም ይተዋረድን ሰባዩ ኺዱ ህዝቦ ያህትሎም ንዓይዝ ሃበኒ ብለይ ገሌ ብለይ ኪሩ ተደሊኹም አዋርዱ ንዑ ያህትሎም ነቶም ካልኦት ከም በዓል ደሳለ ከም በዓል ወተተረፈ ዝመሰሉ ዝቃወሙ አቦምን አዲዮምን አይሰርኒ እግዚአብሔር ያህልፍ ይቦምን እንተ ዝሰሩ ድማ 50 60 ክፈል ኢሎም ይምሰዶም እንተ ዘይ ኮይኑ አው መስከሩ ዋ ንሕና ካብ አና ወጣ እንዲ ወድና እንዲ ወ ከልኩም ሕዝቦ አባኻና ዲኻን ግና ሚዲያ መውጻም ከባን አነ ሸም ወለድ እንዲም ክኸብር ይግባም ብጣዕሚ ግን አሕፊሮምን ማለት ዋ እዚ ወድ እዚ ንዓኹም የገልግል ነይሩ ወኽንዲ ሰብኣ ኺሉ ኪሉ ክብሉ ዘይክእሉ ራዮም ኣብ ሚድያ መፅኦም ንዓኻ ተሰኪፎም ከምዚ ኢሎም ዝበርሕ ዋይ ወዲ ቀሽሚ ከይር ምዃነ ሕጂ ሕጉስኒ ኣብ ኣፍ መንግስቲ ድላይ ይዛረብ ወላዲ ወሊድና صباح نسخة حلافة أخا يلو أبو ترتيرو الزارب أما أخل تصورنا مالك سواي تهالي خان نزبان عسط أي درلي سعبني يلو زغير ولادي وليدنا كم زيجت بلوم زلها يكونن كسار من قاقا صلاة حاليو فمزقير فانتر عبيلو نو نابي من قصدر كبزنا برا سواي ريكم فشكولات مخانكم زياد سلازي أنا ما جرش أسكر من تالي واريتكم أبسحل من تاجة كمال هو هجي نسخة أتوم سدرا مساكين يمكن كل إرتراوي نعم أنا أفرد لهم نعاق بمولادهم قد شم يحفر صباح هو أب على يسمرون
معلت ناس انت تمس ناي دقنا ገንዘብ በላይ አዲስ ልጅ ትብላላ ዲኻና ብሎ ኸዋርድ ወይ ምክንያት ናይ ኤርትራ ዘረባይ ነብኻ ድማ ንሽ ተብዕራይ ተዝገዝ ሕልፍ ክብል ከለው هي ከምዚ ኮይም ገይሮም በዓል ወድኻ ከምዚ ገይሮም ደቅናን ከዓ ከምዚ ሲኢኖም ደቅና ሰፈረ ሲኢኖም ንበዓል ከምዚ ገይሩ ኢሎም ጽባሕ ከዋርድዎም እዩ ምክንያት ኢድጋ እያ ባይ ተወለድካ ተሪፍካ ብኻ ተወለድካ መልክዕ ጥራሕ ሒዝካ ተሪፍካ መልክዕኛ ደንቆሮ ስለዚህ ሪኻ እግዚአብሔር ኢድካ ክፈደካ ከሎ ጽባሕ ካነቲ ጓሕና ቃወል ስዒድ ከማ ዝመሰለት ውርደት ነብኻን ነዲኻን ንዓኻ ከማ ዝመሰለት ውርደት ማሐነቂኻን እስሩ ቤት ካንተ ዳልያትልካ ከም ዘላ ፍለጥ ከሎ ስለዚህ ኮነ እግዚአብሔር ከዋርደካ ከሎ ከምዚ እዚ እንዳለ ዳሞ ከተለታ አቤል ዝባ እሺ ቤተሰብ አለ ቅጽል ቪዲዮና ነተ ሰብስክራይብ ና ላይክ በመጋር ላዝ ቻናል እዚ ቤተሰብ ሆነ ይኹም ንቀጽል ፋሚሊ ስለምታይ ትስኡሎም ንዓታቶም ስለምታይ ትስኡሎም ተጫኒቆም ከለው እናነውዕና እናደغሙ ከለው ኣብ ስእሊ ክትሪኦም ባህብለካ ስለምታይ ቆም ትገብር ኣለኻ ብናይ መንፈቃት ቆም ትገብር ኣለኻ ንፕሮፓጋንዳ ንዜና ቆም ትገብር ነውሪ ኣባና ኣባህልና ወዛ ቪዲዮ ዚያ ንማዕበል ኢሎም እዮም ወፅማ በዝሕና ተዛወረት ነይራ ሶሻል ሚዲያ ግን ዝሮ ንምራይ ላክሊ ላብ ቅጽል ቪዲዮና ነጽ حرامريتي قال ملي خو تضربها يلعليو حرامريت بتقراي يكون ذل حرامريت عفاري بوقف زقبر زخون عينت بروفوكيشن زخون عينت انقدو زخون عينت توقصو كم إذا محتار تقراي نايتما أزلو زخودو غير زوصد يكونن وين فيدرال منغستي وين عفاري ስለዚህ ሙዚየም ዘሎ ሙስቶም አው ዘሎ ነገር ሚት ብሰላም ፍትሐሎ ኤኒ ፕሮቮኬሽን ግን አነካ አፋር እንደልሞሲ ናይ አፋር መንግስት ወይ ናይ ፌደራል መንግስት ይምበር ናይ ተጋሩ ጌርካ ዝሕሰብ ኣይኮነን ካብዚ አንፃር በዚያ መካይን ኸይደን ተቢለንያ ዝበሃል ትማል ንኣብነት ዝነበረ ናይ ስሚንቶ ፋብሪካ ተትሒዘን ናብዚያ ኸይደን ይፅነት ከምዚ ዓይነት ቀልዲ የለን ከምኡ ዓይነት ነገር ኣብኡ ዘሎ ወይ ረብቲ ዘሎ ወይ ሽኸት ዘሎ ስለ ዝገበርዎ ምስኦም ዝግበር ድርድር ምስኦም ዝግበር ዝርርብ ኣይኮነን ዘሎ ከምዚ ክግበር ከሎ ዳይሬክት ምስ ፌደራል መንግስቲ ተሓታት ይኸውን ስለዚ እቲ ከምዚ ዓይነት ተግባራት እውን ዝግበር እቲ ሆስት ዝገበሮም ዝከታተሎም ፌደራል መንግስቲ ካብ ደገና ዝመፅእ ግን ዋላ ናይ ተጋሩ ይኹን ናይ ዝኾነ ይኹን ኢስ ናይ ፌደራል መንግስቲ ሸከሚ ናይ ፌደራል መንግስቲ ታህታይ ናይ ፌደራል መንግስቲ ፕሮቮኬሽን ወይ ድማ ድፊት ስለ ዝኾነ እዚኣቱን ኣብ ግምት ክነእቱ ኢና Was passiert? Benzix ist klar und jetzt war heute ሰላም ከመይ ጸኒሕኩም ክቡራት ተኸታተልትና ንሎሚ ኣብ ከተማ ዳርምሽታት ጀርመን ፖሊስ ተሓወስዎ ናይ ኤርትራውያን ናይ ቤተ ክርስቲያን ጉዳይ ከነቕርበልኩም ኢና ነዚ ቪድዮ ዝሰነደ ጀርመናዊ ጋዜጠኛ እዩ ንሕና ከዓ ናብ ትግርኛ ተርጉምና ኣለና es war heute ganz normal ሎሚ ከምቲ ልሙድ ናይ ቅዳሴ መዓልቲ እዩ ነይሩ ሓደ ቀሺ ግን ብድሕሪ መጋረጃ ምስ ውልቀ መልካዊ ምሕደራ ኤርትራ ዝደናገጹ ካልኦት ኣቕሽቲ ዓዲሞ ንሕና ብስነ ስርዓት ናብዚ ክትመፁ ትኽእሉ ኢኹም ኣብዚ እውን ኮፍ ክትብሉ ትኽእሉ ኢኹም ሒዝኩሞ ዝመፀኹም ፖለቲካ ክትነዝሑ ግን ኣይንፈቅድን ኢልናዮም በዚኡ ከዓ እቲ ዕግርግር ተላዒሉ rein, Sie können sich hinsetzen, aber nicht Ihre Politik hier verbreiten. Und aus dem Grund ist es eskaliert. Wenn Sie kurz እንታይ ከም ዝኾንኩም ዶ ክትነግረኒ ኣብ ቅዳሴ ኢና ዘለና እዚ ዝስራሕ ዘሎ ግን ፖለቲካ እዩ politisch sagt es war Politik oder genau die ganze Zeit እዛ ቤተ ክርስቲያን ወትሩ ንውልቀ መልኪ ዘይትቕበል ቤተ ክርስቲያን እያ ኣብ መሪሕነት 5 ሰባት ኣለዉ ቀሺ ሙሴ ሓደ ካብኣቶም እዩ ካብ ቀረባ እዋን ንድሓር ግን ቀሺ ሙሴ ምስቶም ካልኦት መሪሕነት ምርኻብ ደው ኣቢሉ ከም ቃሕ ዝበሎ ክኸውን ጸኒሑ zum Vorstand der Priester und er macht was er will momentan. Das heißt, die Gemeinde soll auch ein bisschen እዛ ቤተ ክርስቲያንን ምእመናንን ከየስተውዓልሉ ንምትላሎም
ክከላኸሉ ከም ዘይክእሉ ዝስራሕ ኣካይዳ ኣሎ ዲኻ ትብል ዘለኻ? einfach heute offiziell እወ ሎሚ ክነግሩና ዝደለዩ ነዞም ሰባት ከም ዝተቐበልዎምን እዛ ቤተክርስትያን ከዓ ምስ መንግስቲ ዝተጸግዐት ቤተክርስትያን ከም ዝኾነት ንምሕባር እዩ። ስትንቐጽለ ዝኾነት ቪድዮ ያን ራእያ ኣብ ጀርመን እዩ ዘለኹ ኣብ ኤርትራ እንተዝኸውን በዚ ዝገብሮ ዘለኹ ምተረሸምኩ። Das sage ich dir ehrlich. Also in Eritrea würdest du sofort in the Gefängnis. ነዛ ቤተክርስትያን ዝመርሑ ኣካላት ኣለዉ። ብዛዕባ እዞም ሎሚ ተዓዲሞም መፂኦም ዘለዉ ንፈልጦ የብልናን። ሓደ ቀሺ ጥራሕ እዩ ዝፈልጥ። ከምዚ ክገብር ከዓ መሰል የብሉን። ባህላት መፈላለዩ ንገብረሉ ኩልና እዚኦም ፖሊስ እውን ረቢሽናዮም ኣለና መንጎ ቅዳሴ ሕጂ ጀሚርና ኩሉ ንዓም ረቢሽናዮም ስለ ዘለና ፅባሕ ግን ብስነ ስርዓት ጌርና ኣብዚ ዘይኣባል ኣይመፅን እዩ። ኣብዚ ቤተክርስትያን ናብዚና ንራኸብ ሰዓት ሓደ ንክእል ፅባሕ እግዚኣብሔር ሰላም ረኽበና ሰላም እተው ሰላም ቤትኩም እተው ኣብትረኻው ዳመት እግዚአብሔር አምላክ ይግበረና። እቶም ንብረትና እንጠርንፍ እቶም ንወፅኻ ንውፃእ እዞም ዝተዓደሙ ካብ ኣብ ጀርመን ዘሎ ጽላል ቤተክርስትያናት እዮም መፂኦም። ንኣብነት ካብ ዞባ ባየርን ካልእን ኣነ ዓዲመ እዮም። ስለምንታይ ኢኻ ዓዲምካዮም? Eines von Bayer, eine von der ist schon eingeladen, ja. Aber warum sind die eingeladen? Die sind ja Fragen. Ja. Ich sag einfach. Nein, der kann nicht. Ja, ስለምንታይ ተዓዲሙ? ሰለመን እሰይ ጌጋ ተገይሩ ህይወት ክባላሸው እንደለኒና ነገር አሎ ይተራራደ ቀሲም ተራራዳ ኣብያተ ጸሎትና ሕማቕ ኣጋጣሚ ኮይኑ ካብ ኤርትራ ኣትሒዙ ኢድ ፖለቲካ ዝተሓወሰ እዩ። ክሳብ ኣብዚ ከዓ ይኽተለና ኣሎ። ብኸምኡ ኢና ከዓ ንዘራረብ ዘለና። እታ ኣብ ኤርትራ ንሪኣ ዝነበርና ገበነኛታት ዝመፁና ዝነበሩ ገበን ዝጠሓሱ ሰብ ደቐተሉ ድዮም ገንዘብ ዝሰርቁ ድዮም ደታለሉ ድዮም ብዙሕ ነገር ሕግታት ዝጠሓሱ ትዝክርዎ ይኹም። ገሊአን ከማን ኮ ፊልም ተታሒዝዎን ገሊአን ኮ ኣብዚ ደገ ኣለዋ ኣነ ዝረኣኽቦን ብዓይነይ ኣለዋ። ኣብዚ ናይ ፊልም ተታሕዛ ናይ ከይሳዕረ ምስ ዓቃብ ሰላም ገለ ማለት ዝዝክርዎ ኣብዚ ኣለዋ። እንድሕር ገሊለን ከዓ ኣነ ኣብዚኣ ክንፀፅየን ኩሉ ስለ ዝፈልጥ ማለት እዩ። ኣብዚ ኣለዋ ሓደ ኮይነን እንድቐርባ ኣብዚ ትዝክርዎ ቪድዮ ዝተታሓዘን ምስቶም ፃዓዱ ኮይነን ገለገለ ዝገበራ ከምቲ ሓደ ሕጂ ካብአን ከዓኒ ኣብዚ ኣለዋ ኣብዚ ቲክቶክ ኣለዋ ማለት እዩ። ሓፍሓፍ እንተይለን ከዓኒ ኣነ ከዓ ብሙሉእ ክድሕድሖ እየ ትፈልጦ ማለት እዩ። ምክንያቱ ከምዚ ርሑቕ ዓዲ መሕሰው ይድበሃል ነገር ኣይሰርሕን እዩ። ንዓና ድኹን ነገር ርሒቕና ኣይፈልጥን እዩ። ወላ ሓንቲ ይርሕቐና ኩሉ ንዓና ቀረባ እዩ። እንተደሊና ኩሉ ንዓና ቀረባ እዩ። ነበራክዮ ሕዙ ፁፁዩ ኣነ ከምዚ ስልካ ዘይብል ኣይዘረብኒ ሕዝዋ ኣብ እስመራኸልኩም ካ ፃሪዋ ፅባሕ ንራኸብ ኢና ዚ ምስ በራክዮ ምስ ብፅኦቶ ሻሂ እንዳሰተ ሓንቲ ፅብቕቲ ቆልዓ ስማ ወላ ስእላን ክዝርግሖ ከለ ግን ድሓን እንታይ ገበረት እሳ ስማ ክንግረኩም ከለ ባይደወይ ስማ ባዕልኹም እውን ክትብልዎ ትኽእሉ ኢኹም ኣብ ናይ ፅባሕ ግን ድሓን ፅባሕ ይኹነልና እዛ ቆልዓ ንበራክዮ ብመኪና ገራ ተሃርሞ እሞ ሓደ እግሩ የብል ይጉዳእ ወችዝታ ሓንቲ እጅን ሕክምና ወሲዶሞ ሰንቢዶም እታ ቆልዓ ንግዚኡ ኣብ ትሕቲ ቀይዲ ተኣቱ ንእሽተያ ኣብ ትሕቲ ቀይዲ ተኣቱ እሞ ካብ ቤት ማእሰርቲ ወፅያ ኣውፅዩ ኡጋንዳ ሰዲድዋ በራክዮ ንሕክምና ናብዚ ምስ ወፀ ቆልዓ ተመሊሳ ምስ ጀቶኒ ብዕርክነት ነዊሕ ስለዝገበሩ ዓርኪ ጀቶኒ እያ ነዊሕ ስለዝገበሩ ድሕር ናብ ዩጋንዳ ምኻዳ ኣብ ኤርትራ ካታጎሩ ኣሎ ጣይስ ኮይኑ ገደለት ኮይኑ ብዙሕ ኣሎ ድሕሪኡ ተመሊሳ ናብ ኣስመራ ከመይ ዝበለት መኪና ሒዛ ከዓ ወለት እዛ ጓል ኣይተኣሰረትን እዚ ቦና ከዓ ትርእይዎ ኣለኹም ሰንኪሩ ንሓዋር ሰንኪሩ እታ ንዕለ ሰንከለት ግን ወላ ሓንቲ ከይተበለት ብይምሰል ሒዞማ ድሕሪ ካብ ቤት ማእሰርቲ ውፅኦም ኡጋንዳ ኸይዳ
أوغندا خيرا إذا حساوي لحتركمني أنا وبيتسم ياو معاول أو زحز الساعات التفل على فيديوهات مستراتن ناتناجر الركب يا أوقات صلنا إن بعل ودت أبان التفل على ساعات التناجر له سو حيزلكم كمتى استنقص البيتسم سبسكرايب نحل يجوركم جن سبسكرايب جورو لايك جوريكم كل دلي نقصل أنا حفل الكسل أنا قربنا على ربها واسكيا أنا بيت الشجر ما عاري وا نازل حجينا 50 وغور 50 بس 50 ده باسنا ما يكين حركة وزنا طاوي تلبي ما تعمل سيس غدا دحري قرب ان تحور كا ابي قربا معنا يسر ولا لنا دليلنا اتحزلنا بتقبرنا اعطين فلطه بوليتيكا اتنا زنطلناكم كما تقولكم قشي ناي معمل ولا صرخ ولا كسلطنه حوي اذا قلت يترعزت انكيرا لا غزي بشمع عبد صراحه حتى كان سلطنه غير ما يحجزنا اتحقرنا دي بالبخ هذا تفكر ولا بمتى انا بعيني اذا فكر ايه هانني تاديو حزك ولا فوق انا مسراقه فتوى مسراقه فتوى شعور من اززو نحنقولك نحنقول يا انت فكرت كم شاب زي البخ تق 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 عندي حالنا في زمت زربه فلا ما رو البخ تق تق بال كيف قلنا بلبك ما تحتر يا زياده اوكي نحن سب ما افكرنا تسمعك شو تريخه دستبلني أفكر كمي؟ يا بدين قالك سكتري سكس عن كذا. أتا ما هي بهالني دحني يسمون غرفة نحن سامي كويل كان نقول جزء كنا. ما كايرا فهم جرا فكرة ملو كايرا. أنت نحن كابز أخلاق كاي. ما تفكر حاجة تستوعبينها. For example دحني أفكر كان لها. أفكر كم تقرأ. أتا نحن ساب. أنا أفكر كله بقى. اوكي انت يسمع كله بعيني اوكي بعينها دحر عينها زارب ولا نبرس هيك انا ديب نبرس هذا يبو ديب اللي مون فرح ديب انت قال كده سعيد ايه ما قديم انت قال كده اوكي انت فتحها كوين حنت قال ابرس ديب زلا اما فور اكزامبل لك انا فور اكزامبل هراي ما اعرف فتلك يعني اوكي بتسيا قلت حد عينتهم لهم عن تقانيمني وشلنا حفتنا زرو لهم عن تلحظون فيديوهات يوم مسنيرا ما بتصال بالقرار فيديوهاتنا تكسات لغون فيديوهات هنا ملسي سكاشعت جن سبسكرايبنا لايك بمقارنة الشانل بيتسموهان كيترسون بيس اوت